ሰላም ሰላም፣ ከመይ ትቕንዩ ዝተፈተኹም ተኸታተልትና? ኣብ ዝሓለፈ መደብና ካልኣይ ምዕራፍ መበል 12 ክፋል መርዓት ሓንቲ መዓልቲ ዘርእስታ ብያሲን ሳልሕ ያኒ ዝተደርሰት ልብወለዳዊት ዛንታ ኣቕሪብናልኩም ኔርና። ኣብ ናይ ሎሚ ትሕዝቶና እምበኣር ካልኣይ ምዕራፍ መበል 13ን መወዳእታን ክፋላ ኢና ከነቕርበልኩም። ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ናብ ትሕዝቶኣ ከነስክረኩም። እንታይ ዝሰምዕ ዘለኹ? ከመይ ከመይ እዩ ዝኸውን ዘሎ? ብሓቂ ወላዲ ራሄል ብህይወት ኣብ ልዕሊ እዛ መሬት ኣሎ? ሄለን ነቲ ብቴሌፎን ዝሰማዓቶ ዘረባ ክትኣምኖ ተጸገመት። ኣብ ሓሳባ ኣቦ ራሄል ኣሎ ዝብል ግምት ፍጹም ኣይነበራን። ሄለን ሓፍተይ፣ መቸም ኣቦ ዘይብሉ ዝተወልደ ኣብዛ ዓለም ሓደ መድሓኒና ኢየሱስ ክርስቶስ ጥራይ እዩ። ናተይ ነገር ግን ግርምቢጥ ኮይኑኒ ኣሎ። እዛ ሰበይቲ ብዛዕባ ወላዲኺ ሓንቲ መዓልቲ ክነግረኪ እናበለት ክሳብ ሕጂ። እዋእ፣ ብዛዕባ ኣቦኺ ንኽትፈልጢ እንታይ ግዜ ዘጸቢ ኣለወን? ወይስ ተዓሚጸን ዝወረደን ስክፍታ ፈጢሩለን ከይዛረባሉ ዝሓብኣልኪ ዘለዋ? ብህይወት ከ ንምዃኑ ኣሎ ዶ? ሄለን ከጋጥም ይኽእል እዩ ዝበለቶ ሕቶ ኣንተጎተላ። ጫፍ ጫፍ ከም ዝነገረትኒ እንተኾይኑ ብዓመፅ ኣይኮነን። ንሱ ኣብቲ ግዜ በዓል ሓዳር ኮይኑ ምስ ኣደይ ብሕቡእ እዮም ዝዘሩ ነይሮም። ጌግኦም ድማ ንዓይ ፈጢሩ። ብዛዕባ ብህይወት ኣሎ ይኹን የለን ግን ንኽልቴና ምስጢር እዩ። ኡፍ፣ እንታይ ዓይነት ስግንጢር ታሪኽ እዩ ዝበጃኺ? ዝተባሃሃልኦ ሕሉፍ ዕላል ዘኪራ ብሓሳብ ኣርሓቐት። ሄለን ኣብ መስመር ሰብ ከም ዘለዋ ክሳብ ትርስዕ ኮነት። ሄለው፣ ሄለው ሄለን፣ ኣለኺ ዶ ምሳይ? እተን ዝደወላላ በዓልቲ ድኳን ሰበይቲ ምስኣ ከም ዘላ ከረጋግጻ ብታህዋኽ ኣድመጻ። እወ ኣለኹ። ኩሉ ነገራት እንዲሕውስውስ ኢሉኒ ምእማን ተሸጊረ። ግን ደሓን፣ መዓልቲ ፈሊኽን ሒዝክንኦ ምጻ፣ ሽግር የብለይን። ሄለን ክልተ ክልተ እናሓሰበት ተሰማምዐት። ዘይመውት ፈውሲ እናበለት ብውሽጣ ኣቦ እናተጸበየት ተመስገን ኣባሓጎ ምርካቡ ገለ ካብ ጾራ ክራገፈላ ምዃኑ ኣሚና ሩፍ በለት። ሕራይ መዓር ጓለይ፣ መዓልቲ ምስ ፈለና ክድውለልኪ እየ። ጥዑም ቅነ። ተባሃሂለን ምስ ተፈላለያ፣ ሄለን ክትጥርንፎ ዘጸግም ሓሳብ ጼራ ዝም በለት። ኣቶ መስፍን ወዲ ጓሉ ክርኢ ቀጠልያ መብራህቲ ከም ዝተወልዓሉ ምስ ፈለጠ፣ ከም ኩሉ ሕብረተሰብ ዘማልኦ ትሕዝትኡ ተኾልኪሉ ተበገሰ። ናትናኤል ዝወረዶ ስንክልና ተስፋ ከም ዝቖርጽ ገበሮ። እቲ ምስ ዓይነ ብርኩ እንከሎ ደስ ዘይብሎ ዝነበረ ጉዳይ ይፍቶ ኣይፍቶ ኣብ ሓደ መዕለቢ ምብጽሑ ከይፈተወ ከም ዝቕበሎ ኾነ። ተመስገን ጎይታይ፣ ርኢኻ ናቲ ወደይ፣ ሕጂ ሩፍታ ተሰሚዑኒ። እንተኾነ ግን፣ እንታይ እንተኾነ ግን? ሕጂ ኸ እንታይ ዝተረፈ ኣሎ ድዩ? ናትናኤል ዘረብኡ ኾለፎ። እታ ግን እትብል ቃል ካልእ መዘዝ ከይተምጽኣሉ ብጎባ ዓይኑ ጠመቶ። እንድዒ፣ ስቕ ኢሉ ዝነብሰይ ግንብንብ ይብለኒ ኣሎ። እዛ ጉዳይ እንቋዕ እሞ ኣብ መፈጸምታኣ በጽሐት። ብድሕሪኣ ከመይ ዝበለት ጓል ሰብ ከምጽኣልካ እየ። ፍሽኽ እናበለ ዓሚቕ ደስታ ኣንጸባረቐ። ደስትኡ ኪኖ ውሽጡ ናብ ግዳም ክተፍኦ ይፍለጦ ነበረ። ናትናኤል ዘረባ ወላዲኡ ቁስሊ ጎድኦ። ናይ ኣስተሓቃር ክምስታ ድማ ፈነወ ቅድሚ ኣፉ ምኽፋቱ። ደስታኻ ንዘለኽዎ ኩነታት ድሮ ረሲዕካ? ከመይ ዝበለት ከምዚ ኸማይ በቕሊ ደኣ ካበይ ኢኻ ክትረኽበለይ? እ? ርእሱ ነቕነቐ። ኣብታ ሰዓት ድማ እታ ካባኻ ጠኒሰ ትብሎ ዝነበረት ራሄል ዘኪሩ ብጣዕሳ ንብዓቱ ከዓወ። ዓኽ፣ ወይ ኣነ ርጉም ወዲ ርጉም። እዚ መስጣኺ እዩ ራሄል። ኣበይ እሞ ሕጂ እንተዝረኽበኪ? ዓው ኢልካ ዘይብከዮ ሞት ሕጹይ ኮይንዎ ኣጉረምረመ። ኣቶ መስፍን በታ ክመልሳ ዘይክእል ጽብቕቲ ዝበላ ወዱ ግን ዘስተማሰለላ ዘረባ ንምምላሳ ዓቐብ ኮነቶ። ኖ ናቱ ወደይ፣ ከምኡ ጌርካ ተስፋ ኣይትቑረጽ። ፈጣሪ ኩሉ ይከኣሎ እዩ። ፕሊስ። ዘረባ ጠፊእዎ ወታእታእ በለ። ኣነ እምበር በጃኻ ቃንዛ ይኽእለኒ። በጃኻ ስቕ በል። ዘረባ ኣጽሊእዎ ስቕ ክብሉ መረጸ። ድሕሪ 20 ደቓይቕ ዝወሰደ ጉዕዞ፣ ብመሪሕነት እታ ኣብ መንጎ መስፍንን ሄለንን ድንድል ኮይና ዝነበረት ሰበይቲ፣ ኣብ ማይ ተመናይ ገዛ ሄለን በጽሑ። ሄለን ኣጋይሽ ንምቕባል ዘድሊ ምድላዋት ኣጻፊፋ ነበረት። ሰዓት ተመልኪታ ኣጋይሽ ክሳብ ዝመጽዋ ሻወር ንምግባር ናብ ባኞ ኣተወት። ንሳ ኣብ ክፍሊ መሕጸቢ ሰውነት እንከላ፣ ክትጽበዮም ዘርፈደት ኣጋይሽ ከም ዝመጹ ሰራሕተኛ ገዛ ሓበረታ። እቶም ኣጋይሽ ትሕዝቶኦም ተኸልኪሎም ብሰራሕተኛ ገዛ ተመሪሖም ንውሽጢ ቤት ኣተዉ። ወላዲት ሄለን፣ ሄለን ክሳብ ቀያይራ ትመጽእ ኣየጋየሽኦምን። ኣቶ መስፍን ወዲ ጓሉ ክርኢ ልዕሊ ኩሉ ህንጥይነቱ ዛይዱ ነታ ቤት ብዓይኒ ኮለላ። እንተኾነ፣ እቲ ቤት ይትረፍ ቆልዓ፣ ሽታ ቆልዓ እውን ዝነበሮ ኮይኑ ስለ ዘይተሰምዖ፣ ብኾፉ ደኣ ተረበጸ። እተን መሪሐንኦም ዝመጻ ሰበይቲ ምስ ኣደ ሄለን ግርም ወግዒ ኣልዒለን ኣብ ናይ በይነን ዓለም ነበራ። ናትናኤል ብወገኑ ነቲ ብዘመናዊ ኣተሃናንጽኡ ግሩም ቤት ተመሲጡ ብዓይኑ ኮለሎ። ኣብ መንደቕ ገዛ ተሰቒሎም ዝነበሩ ስእልታት በብሓደ እናረኣየ፣ የዒንቱ ኣንፈተን ብምዛር ስራሐን እናቐጸላ፣ ሃንደበት ሙሉእ ኣድህቦ ዝሰረቐት ናይ መርዓ ስእሊ ምስ ረኣየ፣ ርእሱ ብዱላ ከም ዝተሃርመ ዲስዲስ ክብሎ ተፈለጦ። ትዕዝብቱ ብምቕጻል፣ ነተን ኣብ ትሕቲ እታ ስእሊ ዝነበራ ናይ ራሄልን ወላዲታን ምስሊ ዝሰነዳ ስእልታት ተመልኪቱ፣ በቲ ኣጋጣሚ ልቡ ሰተት ክትብሎ ደለየት። ስምዒታቱ ኣብ ደቓይቕ ተቐያይሮም፣ ኣካላቱ ከንፈጥፍጥ ጀመረ። ኣበይ ድየ ዘለኹ? ሄለን፣ እንታይ ዓይነት ኣጋጣሚ ደኣ ኣሎ? በፍጹም። እዚ ዝርእዮ ዘለኹ ምናልባት ካልእ ምስሊ ክኸውን ኣለዎ እምበር። እምቧእ። እቲ ዝርእዮ ዝነበረ ሓቀኛ ምስሊ ክቕበሎ ተጸገመ። ካልእ ምስሊ ክኾነሉ እውን ተመነየ። ክልተ ምርኩስ ተደጊፉ ገፈፍ እናበለ ናብቲ መንደቕ ቀሪቡ፣ የዒንቱ ካብ ሰፈረን ክወጻ ክሳብ ዝደልያ ኣፍጢጡ ተዓዘበ። ሄለን፣ እታ ብልቢ ዝተመነያ ኣመንዝራ፣ ሙሉእ ቬሎ ተኸዲና፣ ምስ ካብኣ ብዕድመ ምርሕ ዘብላ ሰብ ተመርዕያ ክርኢ ሓሲብዎ ዝፈልጥ ኣይነበረን። ሰሪ ንዓኣ ምምናዩ ዝሰዓበ ኩሉ ኣእምሮኡ ደቢቕዎ ዝነበረ ዝኽሪ፣ ከም ተንቀሳቓሲ ስእሊ፣ የዒንቱን ኣተሓሳስብኡን ክሳብ ዘሕወዝውዞ ተመላለሶ። ልዕሊ ኩሉ ድማ፣ እታ ካባኻ ጠኒሰ ኣለኹ እናበለቶ ምእማን ኣብዩ ዘጋፍዓ ራሄል፣ ኣታ ጠላም ግፍዐኛ፣ እንታይ ዝተረፈካ ስለ ዘሎ ኢኻ ሕጂ ኸ መጺእካ? ክብል መቓልሕ ካብ ውሽጡ ክጭድር ሰምዐ። ኣይኣምንን እየ። ኖ፣ ኖ፣ ዘይከውን እዩ። ኣህተፍተፈ። ዘይከውን ኣይፈጸምካን፣ ዘይከውን ድማ ኣየጋጠመካን። ስለዚ፣ ንትሪኦን ትሰምዖን ክትቅበሎ ጥራይ እዩ ዘለካ። ኩሉ ዝፍጸም ብዘይ ዓስቢ ይዛዘምን እዩ። ሕልንኡ ብዝፍንወሉ ዝነበረ ግብረ መልሲ ምሒር ረዓደ። መላእ ኣካላቱ ብረሃጽ ተሓጽበ። ክልተ ምርኩሱ ጽቡቕ ገይሩ ክሕዘን ስለ ዘይከኣለ፣ ካብ ኢዱ ሞለቓ። ሚዛን ኣካላቱ ሓገዝ እተን መራኹስ ብምስኣኑ፣ "ኣይከውንን እዩ፣ ኣይከውንን እዩ ራሄል" እናበለ ንድሕሪት ዘርሓጥ ኢሉ ወደቐ። እቶም ኣብ ነናይ ውልቆም ሓሳብ ሰጢሞም ዝነበሩ ስድራ፣ ጣዕ ዝብል ድምጺ ሰሚዖም ቁሊሕ እንተበሉ፣ ናትናኤል ኣብ መሬት ተዛሕዚሑ ተዓዘቡ። በቲ ሃንደበት ሰንቢዶም ተቐላጢፎም ብምልዓል ኣብ ርእሱ ማይ ኣንጠብጠብሉ። "እዋይ ወደይ፣ ኣንታ ታይ ኮይኑ? ቅድሜኻ!" ወላዲት ሄለን ካብ ልበን ሰንበዳ። ኣቶ መስፍን እውን ዘይተጸበዮ ምውዳቕ ወዱ ከብዱ ክሳብ ዝገላበጥ ኣሰንበዶ። ሄለን ነብሳ ክትሕጸብን ክትቀያየርን ግዜ በሊዓ ብምንባራ፣ ሸበድበድ እናበለት ናብ ኣጋይሽ ዘዕረፉሉ ሳሎን ኣተወት። እንታይ ኣጋጢሙ ትፈልጦ ኣይነበራን። ወላዲታን እቶም ዕዱማትን ኣብ ሓደ ከቢቦም ርእሱ እናጠብጠቡ፣ "ንፋስ እንተረኸበ መሽረፈት ጌርና ነንበድብደሉ። እዋይ ወደይ!" ክበሃሃሉ ሰሚዓ ሰገጥ በለት። ደሓር ግን ኩነታት ክትርኢ ንሳ እውን ከም ሰባ ሃንደፍደፍ እናበለት ቀረበት። "መን እዩ? ደሓን ዲና ኣደይ?" እናበለት ፈናቲታ እንተረኣየት፣ ብዘይተጸበየቶ ትርኢት ሰንበደት። በርቂ ከም ዝወቕዓ፣ ናትናኤል?" ኢላ ኣፋ ዓቢሳ ኣብ ዘላቶ ደረቐት። "ትፋለጡ ዲኹም?" መስፍን ስም ወዱ ጠቒሳ ምስ ስምባዳ ተገሪሙ ጠመታ። "ምፍላጥ ጥራይ? እዚ ኣረሜን እንታይ ክገብር እዩ ገዛይ መጺኡ?" የዒንታ ጓህሪ መሲሎም ብሕርቃን ልዕሊ መጠን ፈጠጡ። መስፍን ኩሉ ምርዳእ ኣበዮ። ንወዱ ኣረሜን ኢላ ምጽራፋ ካልእ ሻቕላ ፈጠረሉ። "ኣበይ እዮም ዝፋለጡ?" እናሰላሰለ፣ "ርግእ በሊ እዛ ጓለይ።" መስፍን ነታ ብነድሪ ናብ ሓራስ ነብሪ ተቐይራ ዝነበረት ሄለን ብኽልተ ቀላጽማ ኣትዒቱ ቁሩብ ፍንትት ኣበላ። "ኣነ ወላዲኡ እየ። ናብዚ ድማ ንተመስገን ወዲ ጓለይ ክንርኢ ኢና መጺና። ስለዚ ብኻልእ ኣይትረድእዮ።" ዘረብኡ ከይዛዘመ፣ "እዝነይ ድዩ? እስከ ድገመለይ። እንታይ ኢኻ ዝበልካ?" እቲ ክትጽበዮ ዘይትኽእል ኣጋጣሚ ካልእ ዝተፈራረቐ ዘውጊ ስምዒት ሰንደወላ። "እወ፣ ናትናኤል ወደይ እዩ። ናብዚ ድማ ወዲ ራሄል ጓለይ ክንርኢ ኢና መጺና። እመነኒ፣ ብሕማቕ ኣይትረድእዮ። በጃኺ ግዳ ወዲ ጓለይ ኣርእይኒ።" ኣካሉን ቃሉን ናብ ለማኒ ተቐየረ። "ናትናኤል ወድኻ?" መስፍን ብርእሱ እወታ መለሰላ። "ራሄል ድማ ጓልካ?" መስፍን ሽዑ እውን ከም ዝቐደመ ብርእሱ መለሰላ። ሄለን ፈጺሙ ክኸውን ዘይክእል ዝነበረ ክውንነት ክውን ኮይኑ፣ ሓው ካብ ሓፍቱ ወሊዱ ምህላዉ ፈጺማ ክትቅበሎ ተሸገረት። "ኖ፣ ኖ፣ ፍጹም ክኸውን ዘይክእል እዩ። እውይ ራሄል ሓፍተይ፣ ሕጂ እንዲኺ ደኣ ዝሞትኪ። ኣቲ እዚ ከይረኣኺ እንቋዕ ከድኪ። እውይ ፈጺመ ኣይቅበሎን እየ። በጃኹም ውጹለይ፣ ውጹ ካብ ገዛይ።" ሕርቃና ልዕሊ ተጻዋርነታ ኾነ። ዓበድበድ እናበለት ንኹሎም ክወጹ ዓው ኢላ ጨደረት። መስፍን ኩሉ ትብሎ ዝነበረት ስግንጢር ኮኖ። ካብ ኣበሃህላኣ ግን ሓንቲ ነጥቢ ክሕዝ ክኢሉ ነበረ። ወዲ ራሄል ካብ ናትናኤል ዝተወልደ ምዃኑ። መስፍን ካብታ ሩፍ ኢሉ ጠቕሊሉ ንዓዱ ዝኣተወላ ዕለት ዓስቢ ክፋእ ግብሩ በብሓደ ተኻሕሶ። ዘረባ ዘይብላ ድማ፣ "ልበይ፣ ልበይ" እናበለ ውንኡ ስሒቱ ተዛሕዘሐ። ሓጎስ ከተእንግድ ተዳልያ ዝነበረት ቤት ብኣውያትን ዋጭዋጭታን ናብ እንዳ ሓዘን ተቐየረት። ናትናኤል ካብ ኣትይዎ ዝነበረ ኮማ ተበራበረ። ሄለን ገንጨርጨር እናበለት ክትግዕር ተዓዚቡ፣ ብሕሉፍ ተግባሩ ኣብ ጽፍሩ ክኣቱ ኣይምጸልአን። እቲ ሓቂ ክፈልጥ ግድን ስለ ዝነበረ ግን ብሕንከት ኣፉ ክኸፍት ተቐሰበ። "ሄለን።" ድምጹ ኣበርኽ ኣቢሉ ነታ ትግዕር ዝነበረት ሄለን ኣቓልቦ ክትህቦ ጸውዓ። "እንታይ ኮንካ ኣታ ኣረሜን?" ኣስናና እናሓርቀመት ኣብ ገጹ ተወተፈት። "ክትፈልጥ፣ ራሄል ብሰንክኻ እያ ሞይታ። ብሰንክኻ ወዳ ዘኽቲሙ። ብሰንክኻ ዝተሳእነ የለን። ኣታ ካብ ቀዳማይኩም ዳሕራይኩም ዝኸፍእ ገዛ።" ብጸርፊ ተሳሃለቶ። ናትናኤል ዝምልሶ ኣይነበሮን። ተጣዒሱ ዘይምለስ ኮይንዎ፣ "ዓኽ" እናበለ ብብስጭት ርእሱ ነጸየ። "ሄለን በጃኺ፣ ራሄል ሓፍተይ ምዃና እመንኒ፣ ሕጂ እየ ዝፈልጥ ዘለኹ። እዚ ድማ ብሰንኪ እዚ ሰብኣይ ዝሰዓበ እዩ። እመንኒ፣ ሓፍተይ፣ ወደይ።" ሓጢኣቱ ጠቓሊሉ ናብ ኣቦኡ ደርበዮ። ኣምሰሉ፣ በልዓ ክልተ ስጋ። ናይ መን ደኣ ክትወስድ? ኣቦኻ ነዲኣ ጠሊሟ፣ ንስኻ ድማ ንጓላ። ኣይትሓፍርን ዲኻኸ? ሓወይ ሓፍተይ እናበልካ ንብዓት ሓርገጽ እንተነባዕካ፣ ንቑስሊ ልበይ ክትድብስ፣ ህይወታ ንዝሰኣነት መሓዛይ ዝመልስ ኣይኮነን። ትማል ትማል ምስ ንብዓት የዒንታ እናተቓለሰት ክትልምነካ እንከላ ዝመለስካያ ትፈልጥ? በጃኺ፣ ቁስለይ ኣይትጉድእኒ ሄለን። በቃ ተጋግየ። ዘረባኣ ዓጽምኻ ዝሰብር ኮይንዎ ምጻሩ ሰኣነ። ክትፈልጥ፣ ራሄል በቲ ወይተር እንዳሰርሐት፣ በቲ ሓደ ወገን ድማ ሰለፋ ክትሸይጥ ዝተቐሰበት፣ ኣቦኻ ናብቲ ጎደና ከም ዘእተዋ ሕጂ ኸ በሪህልካ ዶ? ብትዕቢት ተደሪኽካ፣ ገንዘብ ካብ ፈቐዶ ባራትን ኣመንዝራታትን ክትጉሕፎ እንከለኻ፣ ንሳ ድማ ነብሳ በዲላ፣ ኣቦኻ ንዝበደላ ወላዲታ ንፋስ ንኸይትህረም፣ ኩሉ ነውሪ ትፍጽሞ ነይራ። ዓኽ! ብሕርቃን ክሳብ እትብሎ ዝጠፍኣ ኣንፈጥፈጠት። ምሕረት፣ ንተመስገን ኣምጽእዮ። ብነድሪ ትእዛዝ ኣመሓላለፈት። ወላዲታን እተን ኣሰኒነኦም ዝመጻ ሰበይትን ንሰማዒኡ ዘደንጹ ኮይንወን ሰሃል ኢለን። እንታይ ዘበኑ ኢና በጺሕና? ከምዚ ድማ ኣሎ እዩ? እናበላ ከይዛረባ ኣፈን ከም ዝተዓበሳ ተዓዚበን ተረፋ። መስፍን እውን እንተኾነ ተደፊኡ ዝበሃል ዝነበረ ብሕንከት ካብ ምስማዕ ወጻኢ ቃል እውን ትኹን መከላኸሊ ነፍሲ ከውጽእ ኣይከኣለን። ክትርእይዎ እንዲኹም ደሊኹም? እንሀልኩም። ንተመስገን ብቕድሚኣ ሓቒፋ ገተረቶ። ሓደ ነገር ግን ክትፈልጥዎ ዘለኩም፣ ካብ ምርኣይ ወጻእን ካብ ናይ ስጋ ስድርኡን ወጻኢ ኣብ ልዕሊኡ ዝኾነ መሰል የብልኩምን። ዘረባ ኣንጠልጢላ ናብ ክልቲኦም ጠመተት። ካልእ ኢላ ከይቀጸለት፣ በጃኺ ሄለን ጓለይ፣ ከነዕብዮ ኣፍቅድልና። እመንኒ ዝደልዮ ከይሰኣነ፣ ገፈል እውን እንተኾነ ከይቀረቦ ከዕብዮ እየ። ዘለና ሃብቲ ብስሙ ክቕይሮ እየ። ቃል ይኹነኒ። መስፍን ርእዩ ከይስእኖ፣ እቲ እንኮ ወለድኡ ክቕጽል ዝኽእል ንሱ ምዃኑ ይኣምን ስለ ዝነበረ፣ ሃብቱ ናብ ወዲ ክልተ ደቁ ከመሓላልፎ ምዃኑ ውሳንኡ ገለጸ። ብልባ ክሳብ መቓልሕ ድምጻ ግዳማ ዝስማዕ ሰሓቐት። እቲ ዝስምዓ ብነድሪ ተፊኣቶ ስለ ዝነበረት፣ ሓሳባ ጠራኒፋ ብህድኣት ክትምልስ ኣፋ ከፈተት። ጉዳም ወግዒ፣ ወረጃ ዘረባ። ኣባጨወት። ኣብዚ ገዛ እውን ዝውረስን ዝቑረስን ሙሉእ ኣለዎ። በዚ ትሰከፍ። ፍጹም ድማ ምስ ጓለይ ጸባ ጡበይ ተማቒሉ ዝዓበየ ቆልዓ ወሲድካ ከተዕብዮ ዘፍቅድ ኣይኮነን። ሓደራ መሓዛይ፣ ህዝብን መንግስትን እውን ዝበልዕ ኣይኮንኩን። ካብቲ ንስኻ እትሓስቦ ንላዕሊ ሰብኣውነት ዘለዎ፣ ደቂ ኣንስትዮ ኣሕዋቱ ዘፍቅርን ዝሕብሕብን በዓል ዓቢ ዕላማ ገይረ ከዕብዮ እየ። ነዊሕ ስለ ዝተዛረበት፣ ቃዕቃዕ ዝበለ ጎረሮኣ ንምትርካስ ማይ ምዑግ ኣበለት። ኩሉ ምንቅስቓሳታ ተዋሳኢት ኣምሲልዋ ነበረ። ተመሊስካ ዘይትሓፍሶ ብድዐ ዝመልኦ ቃላትካ ክዘክረካ እየ ናትናኤል። እንተ ዘይኣሚነ እንታይ ኢኺ ክትገብሪ? ኣመንዝራ። ሃብተይ ክትማቐሊ፣ ካብ ካልእ ዝጠነስክዮ ንዓይ ክትህብኒ። እዚ ቃል ነዊሕ ዓመታት ስለ ዘየሕለፈ ክትርስዖ ኢኻ ዝብል ግምት የብለይን። ስለዚ እቲ ልዕሊ ሰብ እተፍቅሮ፣ ልዕሊ ሃይማኖት እተምልኾ ገንዘብ ክንዲ ኩሉ ክኾነልካ እዩ። ንዕኡ የዕቢ። ሕጂ ግን ካልእ ክሰምዕ ስለ ዘይደሊ፣ ተመስገን ክንዲ ሰብ ኣኺሉ ይቕረ ኢሉ ክሳብ ከም ወላዱ ዝቕበለካ ብትምኒት እምበር ብኣካል ክትረኽቦ ኮነ ክትርእዮ ኣይትኽእልን ኢኻ። ሕጂ ግን ካብዚ ንላዕሊ ክጻወረኩም ስለ ዘይክእል፣ ቤተይ ሓዲግኩም በታ ዝኣተኹማ። ብኽብረት ከም ዘይኣተዉ ኢዳ ናብ ማዕጾ ምልክት ብምግባር ብዘይ ወግዒ ክወጹ ሓበረቶም። ሄለን በጃኺ። ናትናኤል ክዛረብ ምስ በለ፣ ውጹለይ፣ ውጹለይ በቃ፣ ክርእየኩም ኣይደልን እየ። ካብኡ ንላዕሊ ኣብ ቤታ ክጸንሑ ክትጻወር ኣይከኣለትን። ክልተ ምርኩስ ኣልዒላ ኣብ ሕቑፉ ሰው ኣበለትሉ። ንስኹም ድማ፣ ያላ፣ በዚኣ ምርሕዎ። እናጎነጸት ካብ ካንሸሎ ኣውጺኣ ዓጸወቶም። ተፈጸመ።